كاب إريتريان ميديا نيتورك نزعلت استدالو زينا نهو فلما أرستاتو أبنو صبح حجاز من محدار كبابي بادوب أبازي وسون كبابيتات أب درجة من فرد بتصحي ساعك زي بلو عم بتا ترايو والكسبات بالزفت سمو قدلت حزب تجراي بملؤ كوكس جبو كم زي كونك قدامي منيستر أبي أحمد قليصوم فقباي بيت مخري فدريشن إثيوبيا بجزا فقد السلطان كتلك انكلا كابا جباب أسرار حنايت فدريشن وصاي يبرس مخانو كابتز وكلا حزبين بارتي زلوا وجن النت كم زن تبارك تقريصوم أبي إثيوبيا بلشونا نمكل خال سب السلطان زلوهم هابتي كمزجبو استوهب ممرحي بجبو يتكبر يلن تباهيدهم فريت تكالات إثيوبيا نابل بدا كورونا فيروس أقنعني صراحة مهلاون تقريصوم من النتوم زي تفلت عطوقات معسكر سراويت نيجيريا زعلمه متكعتا كايدهم زرزري قصال بشوعات سنة بنص صباح حجاز من محدار كبابي بادوب أبازي وسن كبابيتات أب درجة من فرز بصحي ساعك زي بلان بتاترايوم كيلاتات حرشام محدرتن حرستوتن ناتو كونتات نمجمجام دحرز جبروا كولالا أب بيت صحفات منيسر حرشام نص صباح حجاز كيلا من كل خال بغلي عطو تكي جبر أملاخ نزا ملكيتو أبزها حبريتا نعم محدرتي كبابي سلتي كل طفن وانا ون حبريتا بممقاس مس ممصا كرامات عرستوتن غواسوتن نقحاتهم بمبراخ لعل مكتتالن كولالاتاتن بمكياد زي خونه تريو بالع مسزغوانفهم نزملكتهم اكلات باغا كحبرو ازخاخيرهم توتاونت حرشا بمقعبات وحسنات مغبي سبنتريتن مرغغاب زكايد زلو صعري حرستوتن غواسوتن اب كبابيوم تريو امبطا يخون كال بالع كيهلو بعتب ككتاتلون مزملكتهم اكلات حبريتا كلاوتن ممحدار نوس زبا حقات صويهم أكيد سرح من محدار نوس وبح حجاز أعطوه تغلى هيمانوت صاميل بقدو تتريو عالشقالو كوانتا زي كونه حرستوت العلت انكاخ قبرو بممكار في الله محدرتي كبابي مكتتالهم كعززوها تحساسي بهم من محدار كبابي بادوب كاب كتم حجاز نيشنخ سميناوي معراب 13 كيلومتر رحيقات ركاب ناب زيناتات وصاخ نسجر والكسبات بزفت سمو قدلت كلهم أبالات كل المنجست تجراين هو حتن جبنياتات يوم يلقى محساب جبو كم زي كونه كدما منيستر فدرالاويت منجست إثيوبيا دكتور أبي أحمد قليصوم دكتور أبي زحلفة سوني شمون تسنة بأبالات بيت مخر وكالت حزب زقرب الحطاب ذهبوا ملاش كله تي بمرة خبيب زهان زبهال نسبة تجراي كم زي وكل بمملكات نفدرالاو منجست من نشاو تمويلن سرحة معكنات زينا كم زلوا قليصوم فدرالاو منجستي إثيوبيا من حزب تجراي زخونة صلي كم زي بلوز تقصد دكتور أبي كدم لوتي 7 بليون برز نبره باجت كل تجراي ب4 كل تنميتاويت بمعباي بعصفي كم زوسخي أبريهم توسخ حزب تجراي كيشجر تبايلو كباجت وصاي أب مكل خال كورونا فيروس أجلجلوت ماي إلكتريك حرشان كالوت بروجكتاتن زوعل أمايت مليونات بر نكل تجراي كم استوهبه دكتور أبي كم أبنة تقريبهم دكتور أبي موداتا اتشجر نهزب تجراي مس هو حد غير كامر اي مخانو بمملكات ابوشت كل المنجست تجراين هو حتن سلامن بلصقنان اثيوبيا سرحو عشحات تجراوت كم زلو كزنقع زي بلو قدايو يلوم زي حلف سوني شمون تسنة بجزاء فقدات سلطانة زلقات في قبائل بيت مخرف فدريشن إثيوبيا ويزرو كيري إبراهيم تزوى سنة سنة وصاي كباب جباب أسرار حنا يتفدريشن أبرس مخانو حقاوي عجباب زي تقتلن حلاف النت زجودلون منبارو مكتل في قبائل بيت مخرف فدريشن إثيوبيا أتو محمد رشيد قليصوم مسرت ممرح سراح بيت مخرف فدريشن زخوانه بفقادو سراح كقدف سدل أبال أقدمو تصقمو نتي فدريشن يكحبر زلوا بدحريو سرحون خالا أركيبو دماي سنابت زخ قبر ناتقاله ويزرو كيريا هاندبت بتقراي تلفزيون سلطانة قد حدق موسانا كابتز وكلا هزبين بارتي زلوا وقننت كم زن صبارق عطو محمد قليصوم
ብዘይካዚ ወይዘሮ ኬርያ ዝወሰደቶ ስጉምቲ ቤት ምኽሪ ፌደሬሽን ኢትዮጵያ ዓመታዊ ስሩዕ ኣኼቡ ንዕለት 10 ሰነ ክካይድ ኣብ ዝዳለወሉ ዝነበረ እዋን ብምዃኑ ንዝተዋህበ ሓላፍነት ከም ዘንግዐት ከም ዘንጸባረቕ አቶ መሐመድ ኣብሪሆም ንሳ ኣብዚ እዋን እዚ ከምዚ ዓይነት ስጉምቲ ምውሳዳ ድማ ሕቡዕ ዕላማ ከም ዘሎ ከም ዘመልክት ተፈሊጦም ንሱ ወይዘሮ ኬርያ ስልጣና ብፍቓዳ ከም ዝለቐቐት ብመገዲ መራኸቢ ብዙሃን ኢትዮጵያ ከም ዝፈለጠን እቲ ሃንደበታዊ ኩነታት ከም ዘስደመሞን ድሕሪ ምሕባር ብዛዕባ እቲ ጉዳይ ንግዚኡ ዝህቦ ዝርዝራዊ ሓበሬታ ከም ዘየለ ገሊፆም ኣብ ኢትዮጵያ ብልሽውና ንምክልኻል ሓለፍቲ ስራሕን ሰበስልጣን መንግስትን ናይ ውልቆም ሃብቲ ከመዝግቡ ኮሚሽን ፀረ ብልሽውና ሃገር ዘውፅኦ ኣዋጅ ብግቡእ ይትግበር ከም ዘየለ ኣብቲ ኮሚሽን ሓላፊ ምፍላጥን ምምዝጋብን ሃብቲ አቶ መስፍን በላይነህ ገሊፆም ንሱ እቲ ኣዋጅ ቅድሚ 3 ዓመት ወፂኡ ከብቅዕ ዘለዎም ናይ ውልቂ ሃብቲ ዘየመዝገቡ ብርክት ዝበሉ ሓለፍቲ ስራሕ ከም ዘለው እዩ ዝሕበር ዕላማት ኣዋጅ ናይ ህዝብን ወልቀ ሰብን ሃብቲ ፈላሊኻ ንምፍላጥ ምዃኑ ዝጠቐሰ አቶ መስፍን ዘለዎ ሃብቲ ከፍልጥ ፍቓደኛ ዘይኮነ ሓላፊ ስራሕ ኣብ ስርሑ ዋላ ብቑዕ እንተኾነ ተኣማንነት ከም ዘይብሉ እዩ ዝገለጽ ብምዃኑ ኮሚሽን ፀረ ብልሽውና ኢትዮጵያ ኣብ ልዕሊቶም ሃብቲ ዘለዎም ከመዝግቡ ፍቓደኛታት ዘይኮኑ ሕጋዊ ስጉምቲ ከም ዝወስድ ኣጠንቂቑሎም ነቲ ናይ ምዝገባ ስራሕ ንምስላጥ ድማ ብኢንተርነት ዝተደገፈ ኣሰራርሓ ኣተኣታትዩ ከም ዘሎ ተፈሊጡሎም ኣፍረይቲ ትካላት ኢትዮጵያ ናብ ምክልኻል ለበዳ ኮሮና ቫይረስ ኣቕኒዐን ይሰርሓ ምህላወን ዴታ ሚኒስትሪ ንግድን ኢንዱስትሪን ኢትዮጵያ አቶ ተካ ገብረየስ ሓቢሮም ንሱ ኮቪድ-19 ኣብ ልዕሊ ኣፍረይቲ ንዝፈጠሮ ፀቕጢ ኣመልኪቱ ኣብ ዝሃቦ ሓበሬታ ብሰንኪ ለበዳ ኮሮና ቫይረስ ኣስታት 80 ሚእታዊት ካብ ፋብሪካታት ኢትዮጵያ ክዓፅዋ ከም እተገደዳ ገሊፆም ይኹን እምበር እቲ ሚኒስትሪ ኣፍረይቲ ብዛዕባ ለበዳ ኮሮና ቫይረስ ዘለዎ ማፍልጦ ንምዕባይ ብዝገበሮ ፃዕሪ ብዙሓት ትካላት ንምክልኻል ኮሮና ቫይረስ ዘድልዩ ከም መሳርሒታት ንጽህና ማስክን ጓንትን ዝኣመሰሉ ፍርያት ብምቕራብ ንሕብረተሰብ ኣብ ምግልጋል ከም ዝርከባ አቶ ተካ ብተወሳኺ ገሊፆም ምስ ምፉኻስ እገዳታት ጠለብ ዕዳጋ ከም ዝዓቢ ብምምልካት ድማ ትካላት ፍርያትን ናብ ተጠቀምቲ ንምቕራብ ክዳለዋ ኣዘኻኺሮም ምብራቕ ኣፍሪካዊ ታንዛንያ ብሓገዝ ፈጣሪ ካብ ለበዳ ኮሮና ቫይረስ ናፃ ኮይና ክብል ፕሬዚደንት ሃገር ኣውጆም ንለበዳ ኮሮና ቫይረስ ግቡእ ሕክምናዊ ቆላሕታ ካብ ዘይሃቡ መራሕቲ ምዃኑ ዝንገረሉ ፕሬዚደንት ታንዛንያ ኮሮና ቫይረስ ኣብ ጀመረሉ እዋን እዚ ሕማም ተራ ሰዓል ብምዃኑ ዘሰክፈና ኣይኮነን ምባሉ ይዝከር ዓለማዊ ውድብ ጥዕና ታንዛንያ ካብተን ብለበዳ ኮሮና ቫይረስ ብከቢድ ክጥቅዓ ዝኽእላ ሃገራት ኣፍሪቃ ምዃና እዩ ዝጠቀስ ሰብ ሞያ ጥዕና ተሃገር ብወገኖም ለበዳ ኮሮና ቫይረስ ንምክልኻል ዘድሊ ምድላዋት ከም ዘይተገብረ ብምምልካት ንኣባህላ ናይቲ ፕሬዚደንት ከም ዘይቅበሉ እዮም ዝገልጾም ብሰንኩ ኬንያ ምስ ታንዛንያ ዘዳውባ ከባቢታት ክትዓጹን ከላ ኣብታ ሃገር ዝርከብ ኤምባሲ ኣሜሪካ ድማ ዜጋታቱ ካብ ገዝኦም ከይወፁ ትእዛዝ ኣመሓላሊፉሎም ብኻልእ ወገን ኣብ ኒውዚላንድ ዛጊት ብኮሮና ቫይረስ ተለኽፈ ሰብ ከም ዘይተረኽበ ቀዳመይቲ ሚኒስተር ተሃገር ኣፍሊጣ ምሳነዝ ዝገለጸት ለበዳ ኮሮና ቫይረስ ንምክልኻል ኣብታ ሃገር ጸኒዑ ዝጸንሐ እገዳ ምንቅስቓስ ኣብ ዝፋኾሰሉ ዘሎ እዋን እዩ እንተኾነ እቲ ክግበር ጸንሐ ጥንቃቐታት ከም ዝቕጽል እታ ቀዳመይቲ ሚኒስተር ብተወሳኺ ገሊጻ ሰሜን ኮርያ ምስ ደቡብ ኮርያ ጀሚራቶ ዝነበረት ናይ ቴሌፎን ርክብ ብምቁራጽ ኣብ ዶብ ክልቲአን ሃገራት ተኸፊቱ ዝነበረ ቤት ጽሕፈት ከም ዝዓጽወቶ ኣፍሊጣ ዝስጉምቲ ኣብ መንጎ ክልቲአን ሃገራት ክመሓየሽ ዝጀመረ ዝምድና በኣሉታ ከም ጸልወን ኣቃሊልካ ዝርአ ውሳኔ ከም ዘይኮነን ገሊጻ ኩናት ሰሜንን ደቡብን ኮርያ ኣብ 1953 እኳ እንተብቅዐ ብቃላትን ተወንጫፍን ዝግበር ውግእ ኣይቋረፀ ክልቲአን ሃገራት ብዘለዎን ናይ ስነ ሓሳብ ፍልልይ ንነዊሕ ዓመታት ንሓድሕደን ክዋናጀላ መጽንሐን ዝፍለጥ እዮም መደባት ኒውክሊየር ሰሜን ኮርያ ድማ ነቲ ዝምድና መሊስዩ ሓላሊኽዎ ተኾነ ፕሬዚደንት ኣሜሪካ ዶናልድ ትራምፕን መራሒ ሰሜን ኮርያ ኪምን ኣብ ዝሓለፈ ዓመት ድሕሪ ዘካየድዎ ርክብ እቲ ዝምድና ምምሕያሻር እዩ ምጽንሑ ጸብጻባት የመልክቶም መንነቶም ዘይተፈልጠ ሽበራውያን ዕጡቃት ንማዓስከር ሰራዊት ናይጄርያ ዝዓለመ መጥቃዕቲ ኣካይዶም እቲ ኣብ ሰሜናዊ ምብራቕ ናይጄርያ ዝተፈጸመ መጥቃዕቲ ብውሕዱ 6 ወታደራት ከም ዝተቐትሉን ዛጊት ብዙሖም ዘይተነጸረ ከም ዝቆሰሉን ኣዘዝቲ ሰራዊት ሃገር ሓቢሮም ብዘይካዚ 45 ወታደራት ዳሃዮም ጠፍዩ ብምህላው ቁፅሪ ሙታት ክውስኽ ከም ዝኽእል ተኣሚቶም ነቲ መጥቃዕቲ ሽበራውያን ዕጡቃት ቦኮ ሓራምን ዳዕሽን ኣካይዶሞ ክኾኑ ከም ዝኽእሉ ጥርጣር ኣለዎም ቦኮ ሓራም ኣብ ሰሜናዊ ምብራቕ ናይጄርያ ንልዕሊ 10 ዓመታት ብዘካየዶ መጥቃዕትታት ህይወት ልዕሊ 36,000 ሰባት ከም ዘጥፈን ልዕሊ 2 ሚልዮን ከም እተመዛበሉን
ጸብጻባት ይገልጾም መንግስት እስራኤል ለበዳ ኮሮና ቫይረስ ንምቁጥጣር አጽንዒዎ ጸንሐ ገዳታት ንምፍኻስ ዝጀመሮ መስርሕ መልከፍቲ ብናህሪ ድሕሪ ምዕራጉ ከቋርጾ ተገዲድሎ ቀዳማይ ሚኒስተር ኔታንያሁ ኣብ ዝሃቦ ጋዜጣዊ መግለጺ ሓድሽ መልከፍቲ እናዛየደ ብምምጹ እቲ ኣብ ዝመጽእ መዓልታት ክትግበር ተወጢኑ ዝነበረ ምፍኻስ ከም ዝተቋረጸ ብምንጻር ሃገሩ ኣብ ዝመጽእ 10 መዓልታት ልዑል ናህሪ መልከፍቲ ከጋጥማ ከም ዝኽእል ሓቢሮም ቀዳማይ ሚኒስተር ኔታንያሁ ኣብ መግለጺኡ ዜጋታት ወፂኡ ንዘሎ ቅጥዕታት ማሕበራዊ ምርሓቕ ብጽኑዕ ከኽብርዎ ናይ ኣፍን ኣፍንጫን መሸፈኒ ክወድዩ ከምኡውን ንጽህኖምን ንጽህና ከባቢኦምን ክሕልው ጸዊዕሎም ኣብ እስራኤል ብጠቕላላ ቁጽሪ ብኮሮና ቫይረስ ተለኽፉ ኣስታት 18,000 ናይ ዝሞቱ ድማ ኣስታት 300 ምዃኑ ይግለጽ እዚ ኤርትራያን ሚድያ ኔትወርክ እዩ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዜና ቅድሚ ምፍጻም ኣርስታቱ ክደግመልኩም ኣብ ንስ ዞባ ሓጋዝ ምምሕዳር ከባቢ ባዶብ ኣብ ኣዝዩ ውሱን ከባቢታት ኣብ ደረጃ ምንፋር ዝበጽሐ ጻዕቂ ዘይብሉ ኣንበጣ ተራዩ ውልቀ ሰባት ብዝፍጽምዎ ጉድለት ህዝቢ ትግራይ ብምሉእ ክውቀስ ግቡእ ከም ዘይኮነ ቀዳማይ ሚኒስተር ኣብይ ኣሕመድ ገሊጾም አፈ ጉባኤ ቤት ምኽሪ ፌደሬሽን ኢትዮጵያ በገዛ ፈቃዳ ስልጣን ክትለቅቅ እንከላ ካብ ኣገባብ ኣሰራርሓ ናይቲ ፌደሬሽን ወጻኢ ኣብ ርእሲ ምዃኑ ካብቲ ዝወከላ ህዝቢን ፓርቲ ዘለዋ ወገንነት ከም ዘንጸባርቕ ተገሊጹ ኣብ ኢትዮጵያ ብልሹውና ንምክልኻል ሰበስልጣን ዘለዎም ሃብቲ ከመዝግቡ ዝተዋህበ መምርሒ ብግቡእ ይትግበር የለን ተባሂሉ ፍረይቲ ትካላት ኢትዮጵያ ናብ ለበዳ ኮሮና ቫይረስ ኣቕኒዐን ይሰርሓ ምህላወን ተገሊጹ መንነቶም ዘይተፈልጠ ዕጡቃት ንማዓስከር ሰራዊት ናይጄርያ ዝዓለመ መጥቃዕቲ ኣካይዶም